ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ሓሙስ 29 ግንቦት ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ። ንምክትታልኩም ብኽብሪ እንዳዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። ሚኒስትሪ ሕርሻ ኣብ ንጥፈታት ሃብቲ እንስሳን ጥዕና ጥሪትን ኣተባባዒ ገስጋስ ከም እተመዝገበ ሓቢሩ። ኣዛዚ እዚ ምዕራብ ብሪጋደር ጀነራል ኢዮብ ፍስሃየ ኣብ ንኡስ ዞባ ተሰነይ ሴሚናር ኣካይዱ። ማሕበረ ኮማት ኤርትራውያን ኣብ ወጻኢ መበል 34 ጽምብል ናጽነት ኣብዒሎም። ጀርመንን ዩክሬንን ናይ ነዊሕ ርሕቀት ሚሳይላት ብሓባር ከም ዘፍርያ ኣፍሊጠን። እስራኤል ኣብቲ ብውግእ ጎቢጣ ዝሓዘቶ ምዕራባዊ ገማግም 22 ተወሳኺ ሰፈራታት ክትሃንጽ መደብ ከም ዘለዋ ሓቢራ። መንግስቲ ኣንጎላ ን500,000 መንእሰያት ዕድል ስራሕ ንምፍጣር ዝዓለመ ፕሮጀክት ኣበጊሱ። ኣብ ዝርዝራቱ ክንሰግር፣ ሚኒስትሪ ሕርሻ ኣብ ዝሓለፈ ናይ ናጽነት ዓመታት ኣብ ንጥፈታት ሃብቲ እንስሳን ጥዕና ጥሪትን ኣተባባዒ ገስጋስ ከም እተመዝገበ ሓቢሩ። ጨንፈር ህዝባዊ ርክባት ዝለኣኾ ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ሚኒስትሪ ሕርሻ ኣብ ዝሓለፈ 34 ናይ ናጽነት ዓመታት ጥዕና ጥሪት ኣብ ምውሓስ ከምኡውን ብሰንኪ ሕማም ጥሪት ዝስዕብ ዝነበረ ቁጠባዊ ሃስያ ኣብ ምጉዳል ኣተባባዒ ገስጋስ ከም ተመዝገበ ሓቢሩ። ጨንፈር ህዝባዊ ርክባት ናይቲ ሚኒስትሪ ኣብ ዝለኣኾ ጸብጻብ፣ ዝተፈላለየ ሕማማት ጥሪት ንምቁጽጻር መንግስቲ ግዱድ መደብ ክታበት ብምትእትታው፣ ኣብ 1993 ልዕሊ 67 ሚእታዊ ዝነበረ መልከፍቲ ተመሓላለፍቲ ሕማማት እንስሳ ናብ ዝተሓተ ደረጃ ከም ዝወረደ ኣብሪሁ። እዚ ዓወት እዚ ክምዝገብ ዝተኻለ ካብ 2013 ዓመታዊ 2.5 ሚልዮን ጥሪት ኣንጻር ሕማማት ጎልሓይ መሰል ጠለበጊዕ፣ ፍሮማይ ከብቲ፣ ፍሮማይ ጠለበጊዕ፣ ኣናሶን ካልእን ብምኽታብ፣ ክስተት ሕማማትን ሞትን እንስሳ ኣብ ምግታን ምቁጽጻርን ውጽኢታዊ ስራሕ ስለ ዝተሰላሰለ ከም ዝኾነ እቲ ሓበሬታ የነጽር። ኤርትራ ኣብ ምጥፋእ ተመሓላለፊ ሕማም ጉልሓይ ካብ ዝተዓወታ ሃገራት ሓንቲ እያ ዝበለ እቲ ሓበሬታ፣ ሳላ ዝተገብረ ሓያል ጻዕሪ ኣብ 2005 እቲ ሕማም ጠቕላላ ካብ ኤርትራ ከም ዝጠፍአ ዘረጋግጽ ወርቂ መዳልያን ወረቐት ምስክርን ካብ ዓለማዊ ውድብ ጥዕና እንስሳ ከም እተቐበለት ዘኪሩ። ንመፍረ ደርሁ ብዝምልከት ኣብ እዋን ናጽነት ብዘይካተን ኣብ ገጠራት ብልምዲ ዝተሓዛ ዝነበራ ደርሁ ገደና፣ ምርባሕ ደርሁን ምፍራይ እንቃቑሖን ከም ዋኒን ዝሕዞ ሰብ ኣዝዩ ውሑድ ብምንባሩ፣ ካብ ጽባሕ ናጽነት ግና ምሩጻት ዓሌታት ደርሁ ንተጠቀምቲ ምዕዳል ከም ተጀመረ ዝጠቐሰ ጸብጻባት ሚኒስትሪ ሕርሻ፣ ኣብዘን ዝሓለፋ 34 ዓመታት ኣስታት 113,000 ዓሌታት ኣዴታት ማለት ፓረንት ደርሁ ናብ ሃገር ክኣትዋ ከለዋ፣ ኣስታት 7.5 ሚልዮን ሓደ ወርሒ ዝዕድመን ጨቓዊት ናብ ተጠቀምቲ ከም ተዘርግሓ ኣፍሊጡ። ኣብ መፍረ ንህቢ እውን ኣብ 1991 ደረጃ ሃገር ኣስታት 19,000 ዝነበረ ዕስለ ኣናህብ ብዘገምታ ዕቤት እናርኣየ ኣብ 2025 ናብ ልዕሊ 46,000 ከም ዝዓበየ እቲ ናብ ኤሪና ዝተላከ ጸብጻብ የነጽር። ኣብዚ እዋን መብዛሕትኡ ባህላዊ ቆፎታት ብዘመናውን ጋብላውን ቆፎታት እናተተከ ይመጽእ ምህላው፣ ካብ ጠቕላላ ዘሎ ቁጽሪ ዕስለታት ኣናህብ ድማ እቲ 51 ሚእታዊት ኣብ ዘመናዊ ቆፎታት፣ 41 ሚእታዊት ኣብ ባህላዊ ቆፎታት፣ ዝተረፈ 8 ሚእታዊት ድማ ኣብ ጋብላዊ ቆፎታት ከም ዘሎ እቲ ሓበሬታ የመልክት። ኣዛዚ እዚ ምዕራብ ሓይልታት ምክልኻል ኤርትራ ብሪጋደር ጀነራል ኢዮብ ፍስሃየ ሓሊባይ መስመርና ድርዕና ብዝብል ኣርእስቲ ብ27 ግንቦት ኣብ ንኡስ ዞባ ተሰነይ ንኣዘዝቲ ሰራዊት፣ ሓለፍትን ሰራሕተኛታትን ጨናፍር ሚኒስትሪታት ህግደፍን ሃገራውያን ማሕበራትን ሰሚናር ኣካይዱ። ህዝቢ ኤርትራ ብመሪሕነት ህዝባዊ ግንባር ንኹሉ ውሽጣውን ግዳውን ተጻብኦታትን መኪቱ፣ ከምኡውን ዝተሓላለኸን ጽንኩርን መድረኻት ሰጊሩ ናጽነቱ ከረጋግጽን ሉዓላውነቱ ከውሕስን ዝኸኣለ ሳላ ኣብ መስመሩ ዝጸንዐን ክቡር ዋጋ ዝኸፈለን ምዃኑ ብሰፊሑ ዘብርሀ ብሪጋደር ጀነራል ኢዮብ፣ ልምዓትን ድሕነትን ሃገር እውን በዚ ክብረት ዝህብ ክብርታት ስለ ዝረጋገጽ፣ ኣብ ሓደስ ወለዶታት ብግቡእ ንኽሰርጽ ኩሎም ዝምልከቶም ኣካላት ብዕቱብ ክሰርሕሉ ከም ዝግባእ ኣስሚሩሉ። ኤርትራዊ ሃገርናውነትን መንነትን ምድራዕን ምኹላዕን ንሓደ ኣካል ጥራይ ዝግደፍ ዕማም ኣይኮነን ዝበለ ብሪጋደር ጀነራል ኢዮብ ፍስሃየ፣ መንእሰያት ንጹር ዕላማ፣ ጻዕርን እምነትን ዓጢቖም መራሕቲ ዝወጽእ መደባት ብምዃን ንዓወቱ ብዝለዓለ ተወፋይነት ክሳተፉ ኣዘኻኺሩ። ተሳተፍቲ ኣብ ዝሃብዎ ርእይቶ ንእዋናውነትን ኣገዳስነትን ናይቲ ሰሚናር ብምጥቃስ መንእሰያትን ሰራዊትን ኣብ ዘለውዎ ከባቢታት ብሰፊሑ ክካየድ ተማሕጺኖም። ማሕበረ ኮማት ኤርትራውያን ኣብ ኡጋንዳ፣ ኢጣልያ፣ ሽወደን፣ ኖርወይ፣ ዴንማርክን ፊንላንድን ከምኡውን ሎስ ኣንጀለስ ሕቡራት መንግስታት ኣሜሪካ መስመርና ድርዕና ብዝብል ቴማ 34 ዓመት ጽምብል ናጽነት ኤርትራ ብዝተፈላለዩ መሰናድኦታት ኣብዒሎም። መልክዕ ጸብጻብ ዝተዋሃደ ትሕዝቶ ጴጥሮስ መንግስ ከቕርቦ እዩ። ብ23 ግንቦት ኣብ ካምፓላ ኡጋንዳ ኣብ ዝተኻየደ ልዕሊ 2000 ዜጋታት ዝተሳተፍዎ ጽምብል ኣምባሳደር ኤርትራ ኣቶ መሓመድ ስሌማን ኣብ ዘስምዖ ቃል ናይ ሎም ዓመት ቴማ ነቲ ንቃልሲ ህዝቢ ኤርትራ ዘዐወተን ኣብ ምዕቃብ ሉዓላውነትን ምምካብ ኩሎም ብድሆታትን ዘይንደል ድርዒ ኮይኑ ዘገልገለ መትከል ዘዘኻኽር ከም ዝኾነ ብምጥቃስ ንመንግስትን ህዝብን ኤርትራን ንጀጋኑ ሓይልታት ምክልኻልን ዮሃንኡ ገሊጹ። ናይ ሎም ዓመት ጽምብል በዓል ናጽነት ኣብ ኡጋንዳ መንእሰያትን ቆልዑን ብብዝሒ ብዝተሳተፍዎ ስፖርታዊ ውድድራት ቁሸት ህጻናትን ስነ ጥበባዊ ፍርያትን ደሚቑ ምንባሩ እቲ ዝበጽሓና ሓበሬታ ኣፍሊጡ። ኣብ ሪፓብሊክ ኢጣልያ ድማ ኣብ ከተማታት ሚላኖ፣ ቦሎኛ፣ ፊረንሰ፣ ቶሪኖ፣ ብሬሽያ፣ ናፖሊ፣ ፓሌርሞ፣ ፓዶቫን ፓደርኖን ዝነብሩ ዜጋታት ብ25 ግንቦት በብወገኖም ምዕሩግ ጽምብላት ናጽነት ኣካይዶም። ኣብ ከተማ ሚላኖ ኣብ ዝተኻየደ ብዙሓት ኤርትራውያንን ዕዱማትን ዝተረኽብሉ በዓል ጠቕላሊ ቆንስል ኤርትራ ኣብ ሚላኖ ኣቶ ተኽለሰንበት ኢማም ንትርጉም ናጽነትን ንዝኽራ ዝግበር ከብካብን ዝምልከት መደረ ኣስሚዑ። እዚ ከምዚ ኢሉ እንከሎ ኣብ ዝተፈላለያ ከተማታት ሽወደን፣ ኖርወይ፣ ዴንማርክን ፊንላንድን ዝነብሩ ኤርትራውያን መስመርና ድርዕና ብዝብል ቴማ ኣብ ዝወደብዎ ብምዕሩግ መሰናድኦታት ዝተሰነየ ጽምብል ሓድነቶም ብምድልዳል መኸተኦም ንምሕያልን ዝወፅእ ሃገራዊ መደባት ንምትግባርን ዘለዎም ድልውነት ኣረጋጊጾም። ብፍላይ ብ24 ግንቦት ኣብ ስቶክሆልም ኣብ ዝተኻየደ በዓል ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ መሓመድ ስዒድ መሓመድ ዓሊ ኣብ ዘስምዖ ቃል ዘለናዮ መድረኽ ናይ ልምዓት ስለ ዝኾነ ንቑሕን ውዱብን ዓቕምን ኣበርክቶን ዜጋታት ኣገዳሲ ከም ዝኾነ ኣስሚሩሉ። ኣብ ሕቡራት መንግስታት ኣሜሪካ ኣብ ሎስ ኣንጀለስን ከባቢኣን ዝነብሩ ኤርትራውያን ኣብ ዝወደብዎ ብባህላዊ መደባት ዝተሰነየ ጽምብል ኣብ ወጻኢ ዝተወልዱ ቆልዑ ንኹለን ብሄራት ኤርትራ ወኪሎም ብዘቕርብዎ ምርኢት ባህላዊ ኣልባሳትን ትልሂትን ዝያዳ ደሚቑ ከም ዝነበረ ካብቲ ቦታ ዝተላእከ ጸብጻብ የነጽር። ሃገራውያን ጋንታታት ኩዕሶ እግሪ ኤርትራ ኒጀርን ምኽንያት 34 ዓመት ጽምብል ናጽነት ኤርትራ ኣብ ስታድዮም ኣስመራ ክልተ ምሕዝነታዊ ግጥማት ኣካይደን። ብ26 ግንቦት ኣብ ዝተኻየደ ቀዳማይ ግጥም ክልቲአን ሃገራውያን ጋንታታት 0-0 ክፈላለያ እንከለዋ፣ ትማሊ 28 ግንቦት ዝተኻየደ ግጥም ድማ ብዓወት ሕረይቲ ጋንታ ኒጀር 1-0 ተዛዚሙ። ሕረይቲ ጋንታ ኤርትራ ድሕሪ ነዊሕ ዓመታት ኣብ ውድድር ብምምላሳ ብዝረኣየቶ ቁመናን ዕጉባት ኢና ዝበለ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደ ሃይማኖት፣ እቲ ግጥም ደረጃ ብቕዓትና ክነንጸባርቕ ብተዛማዲ ድማ ኣቃውማ ካልኦት ሃገራት ንምፍላጥ ሓጋዚ ከም ዝኾነ ኣረዲኡ። ካብ ሓላው ልዳት ጀሚሩ ኣብ ተኸላኸልትን ኣከፋፈልትን ንዝነበረ ሚዛን ብምምጓስ ኣብ ምጥቃዕ ንዝተራእየ ሕፅረታት ብዕቱብ ክስርሓሉ ምዃኑ ኣብሪሁ። ዳይሬክተር ቴክኒክ ሃገራዊ ፌደሬሽን ኩዕሶ እግሪ ኤርትራ ኢንስትራክተር ዳንኤል ዮሃንስ ብግድኡ፣ እቲ ግጥማት ንኣፍቀርቲ ኩዕሶ እግሪ ባይታን ኩነታትን ፈጢርካ ንምእካብ፣ ምስሊ ሃገራዊት ጋንታ ኤርትራ ንምጉላሕን ንምልላይን ከምኡውን ኣሰልጠንትን ተጻወትን ዝፍተንሉ ዕድል ኣብ ምፍጣር ኣገዳሲ ምንባሩ ሓቢሩ። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ዓዲ ዃላ ንጽጉማትን ዘኽተማ ዝኣልያ ስድራ ቤታት ንነፍሲ ወከፍ ብ10,000 ዋጋ ናቕፋ ኣጣይሱ። ሓላፍቲ ቤት ጽሕፈት ኣቶ ሰጊድ ስዩም ኣብ ዝሃቦ ሓበሬታ፣ ተጣይስቲ ብመንገዲ ምምሕዳራት ከባቢ ተለልየን ዝቐረባ ምዃነን ብምሕባር፣ ኩነታት መነባብሮአን ኣብ ግምት ብምእታው ብዝመረጽኦ ዓይነት ከም እተጣየሳ ኣብሪሁ። ዕላማ እቲ መደብ ማሕበረ ቁጠባዊ ጸገማት ዜጋታት ንምምሕያሽ ከም ዝኾነ ብምጥቃስ፣ ተጣየስቲ ስድራ ቤታት ብዝተገብረለን ደገፍ ህይወተን ንምቕያር ክሰርሓ ተላብዩ። እዚ ከምዚ ኢሉ እንከሎ፣ ኣብ ከተማ ዓዲ ቀይሕ ምስ ኣእምሮኣውን ምዕባለኣውን ስንክልና ንዝነብሩ ዜጋታት ሓገዝ ተገይሩ። እቲ ብ27 ግንቦት ዝተዓደለ ሓገዝ ናይ ንዋት ምዃኑ ሓላፊ ማሕበር ኣእምሮኣውን ምዕባለኣውን ስንኩላን ኣብ ንኡስ ዞባ ዓዲ ቀይሕ መምህር ኣንገሶም ሰለሙን ገሊጹ። ሓገዝ ካብ ዝተገብረለን ስድራ ቤታት ብወገነን ስለቲ ሓገዝ ምስጋና ብምቕራብ ንርእሰን ክኢለን ንኻልኦት ኣብነት ክኾና ከም ዝጸዓራ ኣረጋጊጸን። ኣብ ንኡስ ዞባ ዓዲ ቀይሕ ኣብ ማሕበር ኣእምሮኣውን ምዕባለኣውን ስንኩላን ዝተጠርነፉ 52 ኣባላት ኣለዉ። ክቡራትን ክቡራንን፣ ቀጺሉ ዝቐርብ ዜና ዛይድ ምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ጀርመንን ዩክሬንን ናይ ነዊሕ ርሕቀት ሚሳይላት ብሓባር ከም ዘፍርያ መራሕቲ መንግስቲ ጀርመን ፍሬደሪክ መርዝ ኣፍሊጡ። ቻንስለር ፍሬደሪክ ነዚ ዝገለጸ ትማሊ 28 ግንቦት ምስ ፕሬዚደንት ዩክሬን ቮሎዲሚር ዘለንስኪ ኣብ ከተማ በርሊን ኣብ ዘካየዶ ርክብ እዩ። ሚኒስትራት ምክልኻል ክልቲአን ሃገራት ነቲ ጉዳይ ብዝምልከት ኣብ ቀረባ ግዜ ሓበራዊ ናይ ምርድዳእ መዘክር ከም ዝፈራረሙ ቻንስለር መርዝ ሓቢሩ። እቲ መደብ ዩክሬን ገዛእ ርእሳ ክትከላኸል ከምኡውን ካብ ግዝኣታ ወጻኢ ንዝርከቡ ወታደራዊ ዕላማታት ክተጥቅዕ ከም ዘኽእላ እውን ገሊጹ። ቤት ጽሕፈት ክሬምሊን ኣብ ዝሃቦ መግለጺ፣ ጀርመንን ዩክሬንን ናይ ነዊሕ ርሕቀት ሚሳይላት ብሓባር ከማዕብላ ቻንስለር ጀርመን ዝወሰዶ ውሳኔ ነቲ ኣብ ዩክሬን ዝካየድ ዘሎ ኲናት ዘጋድድ ከም ዝኾነ ወቒሱ። እቲ መደብ ብዘይካዚ ጀርመን ኣብ ኲናት ዩክሬን ብቐጥታ ትሳተፍ ከም ዘላ ዘርኢ ምዃኑ እውን ሓቢሩ። እስራኤል ኣብቲ ብውግእ ጎቢጣ ዝሓዘቶ ምዕራባዊ ገማግም 22 ተወሳኺ ሰፈራታት ክትሃንጽ መደብ ከም ዘለዋ ሓቢራ። እቲ መደብ ኣብ ዝሓለፈ ዓሰርተታት ዓመታት ካብ ዝተኻየደ ዝዓበየ ከም ዝኾነ እዩ ዝግለጽ ዘሎ። ሚኒስተር ምክልኻል እስራኤል እቲ መደብ ንሃገሩ ኣብ ሓደጋ ንዘእቱ ምቋም ሃገረ ፍልስጤም ዝኽልክል ስትራቴጂካዊ ስጉምቲ ከም ዝኾነ ገሊጹ። እዚ ሓድሽ ውጥን ኣብ ምዕራባዊ ገማግምን ወሽመጥ ቃዛን ኣንጻር እስራኤል ንዝቐንዐ ተቃውሞታት መሊሱ ዘጓሓሕር ምዃኑ ናይ ቀረባ ተዓዘብቲ ይጠቕሱ። እስራኤል ካብ ዝሓለፈ ዓመት ጥራይ ኣብ ምዕራባዊ ገማግም ልዕሊ 8,000 ዘይሕጋዊ ኣባይቲ ክትሃንጽ ከም ዝወሰነት እዩ ዝግለጽ። እስራኤል ኣብቲ ብ1967 ብውግእ ዝሓዘቶ ምዕራባዊ ገማግም ልዕሊ 700,000 ዜጋታታ ኣስፊራ ከም ዘላ ጸብጻባት ይጠቕሱ። እቲ ዘይሕጋዊ ህንጸት ሓደ ካብ ቀንዲ ጠንቅታት ግጭት እስራኤልን ፍልስጤምን ኮይኑ ከም ዘሎ ይግለጽ። መንግስቲ ኣንጎላ ን500,000 መንእሰያት ዕድል ስራሕ ንምፍጣር ዝዓለመ ፕሮጀክት ኣበጊሱ። እቲ ብናይ 250 ሚልዮን ዶላር ፋይናንሳዊ ደገፍ ዓለማዊ ባንክ ዝተበገሰ ፕሮጀክት ካብ 2025 ክሳብ 2029 ክቕጽል ከም ዝኾነ እዩ ዝግለጽ ዘሎ። እዚ ትማሊ 28 ግንቦት ብካቢነ ሚኒስትራት ዝጸደቐ ፕሮጀክት ንደቂ ኣንስትዮን ስንኩላንን ቀዳምነት ብምሃብ ንመንእሰያት ዕድላት ስራሕ ንምስፋሕን ንምፍጣርን ዝዓለመ እዩ። መንግስቲ ኣንጎላ እቲ ፕሮጀክት ነቲ ኣብ ሃገሩ ዘሎ ልዑል መጠን ሽቕለት ኣልቦነት ከጉድል ትጽቢት ከም ዝግበር ኣሚቱ። ይኹን እምበር እቲ ፕሮጀክት ኣብ ግዳማዊ ምወላ ዝተመርኮሰ ብምዃኑ ብቐንዱ ኣብቲ ሃገር ብዘሎ ድሩት ተባጻሕነት መደባት፣ ድኹም ስርዓታት ቁጽጽርን ገምገማን ድማ ብሓፈሽኡ ኣድማዕነቱ ትሑት ከም ዝኾነ እዮም ተንተንቲ ዝሕብሩ። እቲ መደብ ኣቐዲሙ ኣብ ወርሒ መጋቢት ናይዚ ዓመት ብቦርድ ዓለማዊ ባንክ ከም ዝጸደቐ ጸብጻባት ይሕብሩ። ህዝባዊት ሪፓብሊክ ቻይና ሎሚ 29 ግንቦት ሓደ ሳተላይት ከም ዝወንጨፈት ሓቢራ። እዛ ሳተላይት ኣብ ሰሜናዊ ምዕራብ ቻይና ካብ ዝተደኮነ መደበር ጠፈር ከም እተላእከት እዩ ዝግለጽ ዘሎ። እታ ሳተላይት ኣብ ዳህሳስ መሬት፣ ምሕደራ ከባብን ካልኦት ዓውድታትን መጽናዕቲ ኣብ ምክያድ ከምኡ እውን ንሃገራዊ ቁጠባዊ ምዕባለ ዝድግፍ ሓበሬታ ኣብ ምእካብ ከም እትነጥፍ ማእከል ጠፈራዊ ምርምር ቻይና ገሊጹ። ኣብ ጽላት ጠፈር ብተዛማዲ ጽቡቕ ገስጋስ ተመዝግብ ዘላ ህዝባዊት ሪፓብሊክ ቻይና፣ ምስዛ ናይ ሕጂ ደሚርካ ኣብ መጻእታዊ መዳይ ዝነጥፋ ልዕሊ 579 ሳተላይታት ከም ዝወንጨፈት ጸብጻባት የረድኡ። ብሪጣንያ ቁጠባውን ጸጥታውን ረብሓታታ ንምውሓስ ኣብ ዞባ ኣርክቲክ ሰራዊት ብቐዋምነት ክተዋፍር ከም እትኽእል ኣሚታ። እቲ መደብ መዓስ ከም ዝትግበር ዘይገለጸ ሚኒስትሪ ምክልኻል ብሪጣንያ፣ ሃገሩ ገዚፍ ወፍሪ ክትገብረሉ ምዃና ሓቢሩ ኣሎ። ኪዳን ሰሜን ኣትላንቲክ ኔቶ ኣብቲ ዞባ ዘካይዶ ምንቅስቓሳት ኣሐይልዎ ከም ዘሎ ዝፍለጥ ኮይኑ፣ ብሰንኪ ጸጥታ ናይቲ ከባቢ ብኣሉታ ይጽሎ ከም ዝኽእል ናይ ቀረባ ተዓዘብቲ ከጠንቅቑ ጸኒሖም ኣለዉ። ነቲ ምንቅስቓስ ብዕቱብ ትከታተሎ ዘላ ሩስያ፣ ኣብቲ ዞባ ጸጥታውን ቁጠባውን ረብሓታታ ንምስባር ተወሳኺ ወታደራዊ ኣሃዱ ከም እተዋፍር ኣብ ዝሓለፈ ወርሒ መጋቢት ምሕባራ ዝዝከር እዩ። ዴንማርክ ብወገና ኣብ ዞባ ኣርክቲክ ናይ ልዕሊ 2 ቢልዮን ዶላር ወፍሪ ከም እትገብር ኣብ ፈለማ ናይዚ ዓመት እዚ ምጥቃሳ ይፍለጥ። ጸጥታን ድሕነትን ኣከባብን ዞባ ኣርክቲክ ንምውሓስ ኣብ 1996 ዝተኸተመ ኣህጉራዊ ስምምዕ በብእዋኑ እናተጣሕሰ ክመጽእ ምጽንሑ እዮም ጸብጻባት ዘረድኡ። ዞባ ኣርክቲክ ብዕቑር ባህርያዊ ጋዝን ነዳድን ሃብታም ምዃኑ እዩ ዝግለጽ። ሕቡራት ኢማራት ዓረብን ኤውሮጳዊ ሕብረትን ኣብ ስምምዕ ናጻ ንግዲ ዘተኮረ ዝርርብ ኣበጊሶም። መሰረት ሓበሬታ ላዕለዎት ሰብ መዚ ክልቲኦም ወገናት፣ እቲ ንግዳዊ ስምምዕ ኣብ ዝመጽእ ቀረባ ኣዋርሕ ክፍረምን ተግባራዊ ክኸውንን ከም ዝኽእል ተፈሊጡ ኣሎ። ኣብ መንጎ ክልቲኦም ወገናት ክፍረም ዝኽእል ንግዳዊ ስምምዕ፣ ኤውሮጳዊ ሕብረት ኣብ ወሽመጥ ዓረብ ዘለዎ ንግዳዊ ንጥፈታት ዘስፍሕ ምዃኑ ፕሬዚደንት ኮሚሽን ኤውሮጳ ኡርሱላ ቮንደር ላየን ሓቢራ። ብዘይካዚ እቲ ንግዳዊ መደብ ንሕቡራት ኢማራት ዓረብ ኣብ ሃገራት ኤውሮጳ ሰፊሕ ናይ ወፍሪ ዕድላት ክፈጥረላ ከም ዝኽእል ይእመት። ኣብቲ ጉዳይ ዘተኮረ ናይ ካልኣይ ዙርያ ዝርርብ ኣብ ዝመጽእ ወርሒ ሰነ ክካየድ ምዃኑ ሰብ መዚ ክልቲኦም ወገናት ሓቢሮም ኣለዉ። እዚ ከምዚ ኢሉ እንከሎ፣ ሕቡራት ኢማራት ዓረብን ኤውሮጳዊ ሕብረትን ኣብ ምዕባል ተሓዳሲ ጸዓትን ቴክኖሎጂን ክተሓጋገዙ ምዃኖም ገሊጾም። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ እታዊ ፍርያት ኤውሮጳዊ ሕብረት ናይ 50 ሚእታዊት ተወሳኺ ቀረጽ ከም ዝውስን ድሕሪ ምግላጹ፣ እቲ ሕብረት ኣማራጺታት ንግዲ ከናዲ ከም ዝኽእል ክሕበር ጸኒሑ እዩ። ፕሬዚደንት ትራምፕ ነቲ ውሳኔ ኣብ ዝመጽእ ወርሒ ሰነ ከተግብሮ እኳ መዲቡ እንተነበረ፣ ብሓደ ወርሒ ከም ዘናውሖ ግና ይፍለጥ። ቱርኪ፣ ኣዘርባይጃንን ፓኪስታንን ኣብ ዝተፈላለዩ ጽላታት ዘተሓጋገዛ ዘኽእለን ስሉሳዊ ስምምዓት ተፈራሪመን። እቲ ስምምዓት መራሕቲ ሰለስቲአን ሃገራት ብ28 ግንቦት ኣብ ከተማ ላቺን ናይ ኣዘርባይጃን ኣብ ዘካየድዎ ዋዕላ እዩ ተበጺሑ። ሰለስቲአን ሃገራት ኣብ ምክልኻል፣ ጸጥታ፣ ንግዲ፣ ጸዓትን መጓዓዝያን ዝርከብዎም መዳያት ብሓባር ከም ዝሰርሓ ኣብቲ ስሉሳዊ ዋዕላ ኣፍሊጠን። ከም ኣካል እቲ ስምምዓት ንሰለስቲአን ዘራኽብ ዘመናዊ መስመራት ንግዲ ንምውዳድ ከም ዝጽዕራ ሓቢረን ኣለዋ። ብዘይካዚ ሰለስቲአን ሃገራት ኣብ ዞባዊ ጸጥታ ብሓፈሻ፣ ምቅላስ ሽበራ ድማ ብፍላይ ከም ዝተሓጋገዛ ገሊጸን። ኣብቲ ርክብ ኣብ መንጎ ህንዲ ፓኪስታንን ተፈጢሩ ዘሎ ወታደራዊ ምትፍናን ብሰላም ንምዕራፍ ኣብ ዘኽእል ጉዳይ ተዘትዩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ከዘኻኽረኩም። ሚኒስትሪ ሕርሻ ኣብ ንጥፈታት ሃብቲ እንስሳን ጥዕና ጥሪትን ኣተባባዓይ ገስጋስ ከም እተመዝገበ ሓቢሩ። ኣዛዚ እዚ ምዕራብ ብርጋዴር ጀነራል ኢዮብ ፍስሃየ ኣብ ንኡስ ዞባ ተሰነይ ሰሚናር ኣካይዱ። ማሕበረ ኮማት ኤርትራውያን ኣብ ወጻኢ መበል 34 ጽምብል ናጽነት ኣብዒሎም። ጀርመንን ዩክሬንን ናይ ነዊሕ ርሕቀት ሚሳይላት ብሓባር ከም ዘፍርያ ኣፍሊጠን። እስራኤል ኣብቲ ብውግእ ጎቢጣ ዝሓዘቶ ምዕራባዊ ገማግም 22 ተወሳኺ ሰፈራታት ክትሃንጽ መደብ ከም ዘለዋ ሓቢራ። መንግስቲ ኣንጎላ ን500,000 መንእሰያት ዕድል ስራሕ ንምፍጣር ዝዓለመ ፕሮጀክት ኣበጊሱ። ንምክትታልኩም የመስግን። ምስ ዝተረፈ መደባት ኤሪ ቲቪ ክሓድገኩም። ብወገነይ ግን ብሩኽ ለይቲ።